ሰላም ጥዕና ሃበለይ ክቡራት ተመልከትና። ሰሙናዊ መደብ ሓደ ካብ ዲያስፖራ ማሕበረሰብ ኣብዚ ኣብ ስቱድዮ ብዙም ክቐርበልና እዩ። ዝተፈላለዩ ኣብ እዋናዊ ኩነታት ብፍላይ ድማ እዚ ኣብ ትግራይ ዘሎ ህልው ኩነታት ኣድሂብና ምሳና እስካዕ መወዳእታ ፃኒሕትኩም ክትገብሩ እናተ ወይም እናዓደምና ክቡራት ተመልከትና እስካዕ መወዳእታ ምሳና ፅንሑ። መለስ ብስራት ይበሃል። ያው ኣብዚ ናይ ቅድሚ ሕጂ እውን ኣብ ዩናይትድ ኪንግደም ይነብር፣ ነቲንግሃም ዝበሃል ፍሉይ ሽሙ። ስለዚ ቅድሚ ሕጂ እውን ኣብዚ ናይ ለውጢ ኩነታት ፈንቅል እንዳበልና መሪሕና እናተቃለስና ኣብ ትግራይ ለውጢ ንክመፅእ ምስን ስውእ የማነ ምስ ካልኦት ጀጋኑ ኮይንና እቲ ፈንቅል ዝበሃል መጀመርያ ማሕበር እውን ዝመስረትና ካብኣቶም ሓደ እዩ እሞ ኣብዚ ናይ ወልቃይት ፖለቲካ እውን ዝለዓለ ተወላዲ ወልቃይት ሑመራ ኮይነ ቅድሚ ማንም ዝቃለስ ዝነበርኩ እየ። ስለዚ ንለውጢ ዝቃለስ ትግራዋይ ኢትዮጵያዊ እየ። መለስ ብስራት ኣክቲቪስት እዩ፣ ደላይ ለውጢ እዩ፣ ዲያስፖራ እዩ። ኮታስ ንብርክት ዝበሉ ግዜያት ወይም ዓማውቲ ኣብ ብማሕበራዊ ሚድያ ኣቢሉ ብርክት ዝበሉ ናይ ለውጢ ቃልስታት እናዓመመ ዝመፀ እዩ። ሕዚ ድማ ኣብዚ ሕዚ ዘለናሉ ኩነታት ኣድሂብና ኣይተ መለስ ብስራት ሓደ ሓደ ወድዓዊ ዝኾኑ ፃንሒት ክንገብር ኢና። ሕዚ እውን ደጊምና ምሳና ፃንሒት ክትገብሩ እናዓደምኩ ቀጥታ ናብ ኣይተ መለስ ብስራት እየ ክሰግር። ክቡራት ተመልከትና፣ ኣይተ መለስ ብስራት፣ እስቲ ፈላማይ ሕቶና ወይም ናብቲ ዋና ዛዕባና ቅድሚ ምእታውና እቲ ሕዚ ዘሎ ኩነታት ወይም ከም ዲያስፖራ ኣብቲ ኣብ ትግራይ ዝረአ ዘሎ ውዕውዕ ኩነታት ከመይ ኢኻ ትገልጾ? ብፍላይ ብርክት ዝበሉ መናእሰይን ደቂ ኣንስትዮን ህፃውንትን ካብቲ ክልል ነቲ ዘሎ ወድዓዊ ኩነታት ብምስጋዕ ብዝተፈላለዩ መንገድታት ወይም እግሮም ናብ ዘምርሖም እቲ ክልል ገዲፎም እናኸዱ ምዃኖም እዩ ዝሕበር ዘሎ እሞ እስቲ ብወገንኻ ከመይ ኢኻ ትዕዘቦ ዘለኻ? እዚ ጉጅለ እዚ ኣብዚ ሕጂ እዋን ዘሎ መሰከፊ ጥራይ ዘይኮነስ ብጣዕሚ ህዝብና ኣብ ራዕዲ ኣትይዎ ዘሎ፣ በቃ ናይ ህዝብና ሰላም ካልእ ይትረፍ እኮ ናይ ትማሊ ናይ ትማሊ እኳ ንሪኦ ዘለና ኣዴና 76 ዓመት እየን፣ ወይዘሮ ኣኸዛ ሕሉፍ ደቀን ዘቃለሳ ነዚ ኩሉ ዘበላ ስለ ዝተዛረባ ጥራይ እዩ። ሰላም ኢና ንደሊ ስለ ዝበላ ጥራይ ነዘን ኣዶ ዝኣሰረ ጨካን ሽፍታ ብኸመይ ስርዓት ክትብሎ እውን ኣይትኽእልን ኢኻ። ብስሩ እዚ ኣሸባሪ ኢልካ ተገለጽካዮ ክሕተት እንተሃልዩ እውን ክሕተተሉ ዝኽእል እዩ። ካብ ኣሸባሪነት ምንም ዝተኣናነስ ኣይኮነን። ምክንያቱ እቲ ዝገብሮ ዘሎ ኣረመናዊ እዩ። መናእሰይ ኣብ ግፋ ብስነ ስርዓት ንሪኢ ኣለና ኢና። ትውልዲ ቅድሚ ሕጂ ዝሃለቀ ከይኣክል ሕጂ እውን ሓደሽቲ ወለዶ እቲ ናይ ሰላም ውዕሊ ፕሪቶርያ ኣፍሪሱ ሓፈሳ እዩ ጀሚሩ ዘሎ። እቲ ግዜያዊ ምሕዳር ኦረዲ ብግልፂ ኣፍሪስዎ እዩ ዘሎ ብሓይሊ። ስለዚ እዚ ስርዓት ክበሃል ኣይክእልን እዩ፣ ኣሸባሪ እዩ። እንዲያውም ኣነ ናይ ፌደራል መንግስቲ ትዕግስቲ ናብዚ ኩሉ ኣብፂሕዎ ዘሎ በሃላ እየ። ስለዚ እዚ ኣሸባሪ እዚ ኣብ ትግራይ ዝፍፅሞ ዘሎ መስካሕክሒ ከም ስርዓት ክቁፀረሉ ዝኽእል መንገዲ የብሉን። ንስርዓት እውን ዘብቅዕ የብሉን፣ ፈሪሱ እዩ። ሓደ ብስሩ እውን ሕገወጥ እዩ። ኣብቲ መረፃ ቦርድ እውን ሕገወጥ ኮይኑ ዝወፀ ስለ ዝኾነ እዚ ኣሸባሪ እዚ ዝፈጥሮ ዘሎ መስካሕክሒ ራዕዲ ባይዘወይ ንሻዕብያ በሊፅዎ እዩ። እቲ ናይ ሻዕብያ እንዲያውም ዘፍለጠ እዩ ነይሩ። ኣብዚ ግን ኣባና ዝግበር ዘሎ ብጣዕሚ ንምእማኑ ዝኸብድ፣ ኣዴታት ሰላም ስኢነን ስግኣት ስኢነን መንገዲ ናበይ መኸዲአን ስኢነን ዘለዋ። ስለዚ እዚ ብውልቀ ኣሸባሪ ኢለ ዝገልፆ እና ኣብ ትግራይ ዘሎ ብጣዕሚ ብጣዕሚ የስክፍን መስካሕክሕን እዩ ዘሎ። ስለዚ ንፌደራል መንግስቲ ናይ ባዕልና ንብሎ መንገዲ ስለ ዘለና ናብ ፌደራል መንግስቲ እዩ ናተይ ፃውዒት። ፅቡቕ። ሃገር ንምፍራስ ቀትርን ለይትን ዝሰርሑ ዘለዉ ባንዳን ባዳን ብፍላይ ሕልምታቶም ኣብ ምምኻን እንታይ ዓይነት ትፅቢት ይግበር ከም ህዝብን ከም መንግስትን ከም ዲያስፖራን እውን? እስቲ ኣብዚ ኣስፍሕ ኣቢልካ ትገልፀለይ ትፅቢት ይገብር ኣይተ መለስ። እዚ ስርዓት እዚ እኮ ግልፂ፣ እዚ ኣሸባሪ ጉጅለ ሪኢኻዮ፣ ሃገር የፍርስ ጥራይ ዘይኮነ ሃገር ንምፍራስ እውን ምስ ካልኦት ዓላማታት ፅምዶ ብዝብል ተፃሚዱ ሃገርካ ንምፍራስ ዶ ፅምዶ ትፈጥር ኢኻ? ሻዕብያ ኣብ ልዕሊ መቃብር ህዝቢ ትግራይ ኤርትራውነት፣ ሉዓላውነት ትግራይ፣ ሉዓላውነት ኤርትራ ይረጋገፅ ዝብል ስርዓት ምስኡ እኮ እዩ ፀሚዱ ዘሎ። ኣብ ልዕሊ ትግራዋይ ሬሳ ናይ ሉዓላውነት ኤርትራ ይረጋገፅ ምስ ዝብል ስርዓት ፀሚዱ እሞ ከዓ ነታ ሃገር ስግኣት ካብ ዝኾነ ንኢትዮጵያ ጥራይ ኣይኮነን ሻዕብያ፣ ንኢስት ኣፍሪካ ስግኣት ዝኾነ ስርዓት እዩ እቲ ኣብኡ ዘለዎ ክስታይ። ስለዚ ምስዚኦም ፀሚዶም ካሊእ ይትረፍ እንደገና መናእሰይ ናብ ሱዳን ናይ ባዕልኻ ጦርነት ሸይጥካ መናእሰይ ናብኡ ዝሸይጥ ዘሎ እዚ ጉጅለ እዚ ኣካይድኡ ብናተይ ብውልቀይ ናይ ፌደራል መንግስቲ ትዕግስቲ ናብዚ ኩሉ ኣብፅሕዎ ዘሎ በሃላ እዩ። ምክንያቱም ሓደ ኣብቲ ማሕበረሰብ እንታይ ይፈጥር? ፌደራል መንግስቲ ትዕግስቲ ብዝሃቦ ቁፅሪ ፈሪሒኒ ኢሉ ንህዝቢ የታልል። ምክንያቱም ኣብዚ ሕጂ እዋን ኩሉ እዚ ኣሸባሪ ጉጅለ ሚድያ ተቆፃፂሩ እዩ ብሓይሉ። እቲ ኣብ ናይ ትግራይ ዘሎ ብምሉኡ መቆፃፀሪ እዚ ኩሉ ብስልጣኑ ብቲ ጠበንጃ ተቆፃፂርዎ ዘሎ ስርዓት ስለ ዝኾነ እዚ ጉጅለ እዚ ከም ድሌቱ እዩ ንህዝቢ ትግራይ ዘፈራርሕን ካሊእ ኣጀንዳ እውን ከይጥቅ ባይዘወይ ሕጂ ካብዚ ሕጂ ጀሚሩ ናይ ኣደና ኸዛ ነቶም ዘበኑ ሚድያታት ጀሚሩ ንኩሎም ሚድያ ከይሰምዕ ህዝቢ ትግራይ ክእግደሉ ዝኽእል መንገዲ ሰፊሕ እዩ። ምክንያቱም ካብ ኣሸባሪ ትፅበዮ እዩ። ስለዚ ናይ ስርዓት እዚ ናይዚ ጉጅለ እዚ ኣካይዳ ኣነ ብውልቀይ ብጣዕሚ ስግኣት ስለ ዝኣተወኒ እውን ሕጂ እውን ምሳኻትኩም ኮይና እቲ መላእ ዓለም ክፈልጠልና ናይ ዓለም ማሕበረሰብ ፈሊጥዎ ኣብዚ ኣሸባሪ እዚ ዘየዳግም ስጉምቲ ክወስደሉ። ምክንያቱም እዚኦም ውሑዳት እዮም። ብሰንኪ እዞም ውሑዳት ህዝቢ ትግራይ ኣብ ሓደጋ ኣሎ። ህዝቢ ትግራይ ህልውንኡ ፈሪሱ ኣሎ። ህዝቢ ትግራይ ኣብ ጥሜትን ኣብ ስቃይን እናሃለወ ንሶም ሕጂ እውን ካሊእ ነገር የምፅኡልና ኣለዉ። ስለዚ እታ ትግራይ ትበሃል ህዝቢ ከይጠፍአ፣ ህዝቢ ከይበረሰ፣ ከይተበታተነ ንስደት መንእሰይ ከይበለ ፌደራል መንግስቲ ህፁፅ መፍትሒ ከይብጀልና እዩ እቲ ናተይ እውን ፃውዒተይ። ብርክት ዝበሉ መናእሰይ ዓዶም ራሕሪሖም ኢዶም ወይም እግሮም ናብ ዘምርሖም ከባብታት እናተበተኑ ይርከቡ። ማሕበረሰብ ዲያስፖራ እዚ ከውግዝዎ ወይም ብቕሉዕ ክስከፍዎ ዘርኢ ተግባራት ኣይትርእን እሞ እስቲ ብፍላይ ኣብ ዘለኻዮ ከባቢታት እንታይ ይመስል? እንታይ ሓሳቦም? ኣብዚ እዚ ኣብ ቅዋም ኣብ ምግላፅ ወይም ኣይፋልን ኣብ ምባል ግን ምንም ዓይነት ብማሕበራዊ ሚድያ ኣቢልካ ይኹን ወይም ብካልኦት ዝገልፅሉ መንገዲ ኣይረአን ዘሎ እሞ እስቲ ብከባቢኻ ብቕርበት እትሪኦ እስኻ ኢኻ እሞ እስቲ እንታይ ይመስል? እንታይ ናይ ማሕበረሰብ ናይቲ ዲያስፖራ ማሕበረሰብ ግደስ እንታይ ክኸውን ኣለዎ ትብል ብወገንካ? እወ ዲያስፖራ ኣብዚ ሕጂ እዋን በተለይ ኣብዚ ንሕና ዘለና ዩናይትድ ኪንግደም ነቲ ስርዓት ሙሉእ ንሙሉእ ይቃወሞ እዩ ዘሎ። እቲ ጉጅለ እቲ ብግልፂ ዋላ ካብቲ ናይ መኸተ ኣግሊሉ እዩ ዘሎ። ብሙሉእ እቲ ናይ ህዝቢ ትግራዋይ ኣብቲ ናይ መኸተ ዝነበረ ካብቶም ናይቶም ዓሌታውያን ጉጅለ ኣግሊሉ ድምፂ ተኣቅቦ እዩ ዘሎ። እቲ ሓደ መንቃሓይ ማሕበረሰብ ዝሰኣነ እዩ ዝመስለኒ እምበር እቶም ሓደ ሓዲኦም ብስነ ስርዓት እውን ወፂኦም ይቃለሰሉ ጀሚሮም ኣለዉ። ዋላ እቲ ካብቲ ጉጅለ ካብቲ ዓሌታዊ ጉጅለ ወፃእ ዝኾኑ ብግልፂ ድምፂ ምስማዕ እውን ጀሚሮም ኣለዉ። ዋላ ኣብቲ ናይ ሶሻል ሚድያ ብስነ ስርዓት ኣይሳተፉሉ እምበር እዚ ፅቡቕ ምንቅስቃሳት ንርኢ ኣለና ኢና። ብስነ ስርዓት እውን ንዘራረብ ኣብቲ ቅድሚ ሕጂ እውን ናይ እዞም ምክክር ኮሚሽን መፂኦም ከለዉ ስርዓት ተሳቲፎም እዮም። ኣብኡ ተፀዊዕና ኢና ብስነ ስርዓት እውን ኣብቲ ምክክር ለንደን ዝነበረ ናይ ምክክር ኮሚሽን እቶም ተጋሩ ብስነ ስርዓት መፂኦም ምስታፍ ገይሮም እዮም። ሓደ ኣብቲ ናይ ኢትዮጵያውነት እውን እናተረድኦም እናበርሀሎም ከይዱ እዩ። እቲ ናይ ተገንፀላይነት ኣተሓሳስባ እቲ ዲያስፖራ ብስነ ስርዓት ወፂኡ እዩ። ካልኣይ እቲ ናይ መኸተ ገንዘብ ከም ዝተበልዐ ተረዲእዎ እዩ ዘሎ። ዳግም ክብላዕ ኣይፈቅድን እዩ። እዚ ብግልፂ ወሲኑ እዩ። እቲ መኸተ ሓይሊ ኣብዚ ዘሎ እቲ መኸተ ትግራይ ወፂኡ ካብኣቶም ኣይንደሊና ነዋፀው ምውፃእ ኣይኮነን። ብፍፁም ብገንዘብና እውን ንሓትት ኢና ዘለና። ብግልፂ ገንዘብ እውን ይሓትት ዘሎ። ብስነ ስርዓት እቲ ገንዘብ ኣበይ ኣትዩ ተዘይኮይኑ ናብቲ ዝምልከቶ ኣካል ናብ ሕጊ ኣቕሪብና እቲ ገንዘብ ንኣሸባሪ ከም ዝሃቡ ዶም ክኽሰስሉ ዝኽእሉ እቶም ሰባት እዞም ናይቲ ዓሌታዊ ጉጅለ መሓውር ናብ ሕጊ ክቐርብሉ ዝኽእሉ መንገዲ ብውሽጢ እናሰራሕና ኢና። ጥንክር ኣቢልና ይሰራሕናዮ ንሓቂ ዘረባ ግን እዚ ብስነ ስርዓት ጀሚርናሉ ዘለና ኢና። እቲ ዲያስፖራ ግን ኣብዚ ሕጂ እዋን ተስፍኡ ኣብ ፌደራል መንግስቲ እዩ። ዲያስፖራ ትግራይ ኣብዚ ሕጂ እዋን ነቒሑ እዩ ዘሎ። እቲ ንቕሓቱ ግን ናይ ፌደራል መንግስቲ ትዕግስቲ ዋጋ ከም ዘኽፍለና ኢሎም እዮም ዝኣምኑ ዘለዉ። ብፍላይ ኩሉ ግዜ ይናገሩ እዮም ዶክተር ኣብርሃም ከምቲ ናይ ፌደራል መንግስቲ ተፀዋዒነት ከም ዘለዎ ንምንታይ እዩ ተፅዕኖ ገይሩ ነዞም ሰባት እዚኦም ቶሎ ዘየውግደልና ኣብ ዝብል ኩሉ ፃውዒት ሕጂ ኣብ ናይቶም ለውጢ ሓይልታት እዩ። እዚ ዲያስፖራ ነቲ ስርዓት ነቲ ኣሸባሪ ፀሊኡ ኣብቶም ናይ ለውጢ ሓይልታት ንዶክተር ኣብርሃም በላይ እዩ እምነቱ። ስለዚ ንዓቶም ኩሉ ግዜ ንዓይ ሕጂ ብቀረባ ከም ዝብሎም ስለ ዝብሉ ንምንታይ እዩ ዶክተር ኣብርሃም ሱቕ ዝብል? ንምንታይ ተፅዕኖ ዘይፈጥረሎም? ስለዚ ንፌደራል መንግስቲ ተፅዕኖ ፈጢሩ ነዞም ሰባት እዚኦም ዘይኣልየልና ውሑዳት እዮም ይፈልጥ እዩ። ስለዚ እቲ ተስፋኦም ኣብኡ እዩ ዘሎ። ስለዚ ዶክተር ኣብርሃም ሓቂ ኣነ ብውልቀይ እናሰርሐ እዩ እናተቃለሰ እዩ። ግን ዝለዓለ ከዓ እቲ ዲያስፖራ ትግራይ ፃውዒት ኩሉ ግዜ እዮም ዝብሉ መፂኡ ዘየመያየጠና እዮም ዝብሉ ዘለዉ። መፂኦም እውን ካብቲ ናይ ትግራይ ከምቲ ማለሊት ዝገብርዎ ዝነበሩ እዚ ከዓ ንለውጢ ስለ ዝኾነ ነቲ ሓቂ ስለ ዝኾነ ኣብቲ ዲያስፖራ መፂኡ ምስቲ ህዝቢ ተሳትፎ ንክገብር በዚ ኣጋጣሚ ንክፅውዕ ይደሊ። ምክንያቱም እዚ ዲያስፖራ ንዕኡ ይደሊ እዩ። መፂኡ መንቅሓይ ሓሳብ ተረዲእካ፣ መንቅሓይ ሓሳብ ዝኾነ ፌደራል መንግስቲ ልክዕ ከምቶም ኮሚሽነር መፂኦም ዝነበሩ ከምኣቶም ኮይኑ መፂኡ ብስነ ስርዓት ምስ ትግራዋይ ንዕኡ ተፅቢት ዝገብር እዩ። ምክንያቱም ብስነ ስርዓት ካብኡ እንታይ ይፅበይ ወይ ከዓ እንድሕር ዘይጥዕሞ ኮይኑ ብስራሕ በዝሒ ፕላትፎርም ኣውፂኡ መመያየጢ ሓሳብ ዝገብረሉ መንገዲ ተዝብል በዚ ኣጋጣሚ ፃውዒት የቕርብ እምበር ዲያስፖራ ኣብዚ ሕጂ እዋን ብርግፀኛ ኮይነ ክነግረካ ነቲ ናይ ለውጢ ፌደራል መንግስቲ ከመይ ገይሩ ቶሎ ይውደአልና እዩ እምበር ነዚ ስርዓት እዚ ዝድግፍ ማንም የለን። እቶም ቁሩባት ከዓ ብሕጊ ዝሕተትሉ ርሑቕ ኣይኮነን። ምክንያቱም ሚልዮናት ናይ ህዝቢ ገንዘብ ናይ ኣዴታት ካብ መቐነት ዝወሰዱ ስለ ዝኾኑ ብሕጊ ዝሕተትሉ መንገዲ ኣብ ቀረባ እዩ ክንሰርሖ ኢና እውን ተግባራዊ ክንገብሮ ኢና። ተፈናቃላይ ክምለስ ኣለዎ። እዚ ምንም ጥርጥር የብሉን። እቲ ተፈናቃላይ እውን ክምለስ ብዙሕ ግዜ ሰሪሕና ኢና። ተፈናቃላይ ከይምለስ ዕንቅፋት ፈጢርና ዘሎ ክሳብ ሕጂ እውን እቲ ስርዓት እዩ። እቲ ኣሸባሪ ስርዓት ነዞም ተፈናቀልቲ ከም መደራደሪ ይጥቀመሎም። ዓጊቱ፣ ከም ሆስቴጅ ዓጊቱ ነዞም ሰብ ከም መደራደሪ ይጥቀም። ምክንያቱም ወልቃይት ንዓይ ኣርክቡኒ እዩ ዝብል ዘሎ። እዚ ከዓ ብታሪክ ዘይኸውን ድሕር ደግም ዘይድገም እዩ። ፌደራል መንግስቲ ወልቃይት ንህወሓት ምርካብ ማለት ካሊእ ጥፍኣት ኣብ ልዕሊ ህዝቢ ወልቃይት ንክፍፅም መንገዲ ምፍጣር እዩ። እዚ ብውልቀይ ዘይድግፎ ዘይኮነስ ህዝቢ ወልቃይት እውን ኣይንድግፎን ኢና። ከም ህዝቢ ዘይድገፍ ሓሳብ እዩ። ምክንያቱም ቅድሚ ሕጂ ዝፈፀመ ኣብቲ ህዝቢ ልዕሊ ህዝብና ማንም ዝፈልጦ እዩ። ስለዚ ተፈናቃላይ ንክምለስ ቀዳሚ ኣጀንዳና እናተቃለስና ኢና ንርከብ። ምክንያቱም ህዝቢ ይቀድም። እዚ ንከይግበር ግን ዕንቅፋት ኮይንና ዘሎ ፌደራል መንግስቲ ኣይኮነን፣ በዓሉ እቲ ኣሸባሪ ህወሓት እዩ። ምክንያቱም ወልቃይት ሑመራ ማለት ንዕኦም ካሊእ ናይ ኢትዮጵያ መፍረሲ መተንፈሲ መንገዲ እዩ። ብሱዳን ከይዱ ንኢትዮጵያ ብከመይ ዘፍርሰሉ መንገዲ እዩ ዝፈጥር ዘሎ ስርዓት እዚ። ስለዚ ወልቃይት ንዑ ኣሕሊፍካ ምሃብ ማለት ንሕና ጥራይ ኣይኮንና ንጠፍእ፣ እቲ ህዝቢ ጥራይ ኣይኮነ ዝጠፍእ፣ ንኢትዮጵያ እውን መጥፍኢ መንገዲ ስለ ዝኾነ እዚ ከም ተወላዲ ወልቃይት እውን ኣይፈቅድን እየ ኣነ። እቲ ህዝብና እውን ኣይፈቅድን እዩ። ክንገብሮ ንኽእል ግን ሕጂ እውን ደጋጊምና ንዛረቦ፣ ህዝብና ናብ መሰረቱ ይእተው፣ ናብ ገዝኡ ይእተው። እቶም ኣብኡ ዘለዉ እውን ኩሉ ግዜ ንዘራረበሉ ኢና። ምስቶም ኣብኡ ዘለዉ ወልቀቶት ማሕበረሰብ ህዝብና ንክኣቱ ኩሉ ድሌት ሓደ እዩ። ተመሳሳሊ ድሌትና ህዝብና ናብ ዓዱ ይእተው ናይ ኩሉ ድሌት እዩ። እንዲ ኮሎኔል ደመቀ እውን እዚ ቀዲሞም ዝድብድብዎ ኩሉ ግዜ ንመያየጠሉ እዩ። ህዝቢ ናብ ዓዱ ይእተው፣ ምክንያቱ ሓውና እዩ። ህዝብና ናብ ዓዱ ይእተው፣ ዓዲ እውን ሰላም ይርከብ። ስርዓት ግን ብሕጊ ይተሓተት። ቅድሚ ሕጂ እውን ዝፈልጦ ኣብ ልዕሊ ህዝቢ ወልቃይት ወራር ዝፈፀሞ ብሕጊ ዝሕተተሉ መንገዲ ኢና ንሓትት ዘለና። ስለዚ እቲ ዲያስፖራ እውን ክፈልጥ ዘለዎ ኩሉ ግዜ ኣነ ከም ተወላዲ ወልቃይት ተፈናቃላይ ናይ ምእታው መንገዲ ዓጊትና ዘሎ ኣሸባሪ ህወሓት እዩ። ፌደራል መንግስቲ ኣነ መከላከያ ሓለፍቲ ምስ ኩሎም ኩሉ መዓልታዊ ነዘርብ፣ ምስ ዶክተር ኣብርሃም በላይ እውን ንሰርሕ ኢና። ልክዕ ይእተው ተባሂሎም መሰረት ክንጅምር ከል ቅድሚ ሕጂ እኮ ተመያየጢ ኣካላት ኣትዮም እዮም ናብ ሑመራ። ጌታቸው ረዳ እውን ምስኦም ከይዱ እዩ። ግን እንታይ ገይሮም ድሓር ኣብ ተፈናቃላይ ምእታው እንጀረኦም ስለ ዝኾነ ኣብዮምና ማለት እዩ። ስለዚ ውዕሊ ፕሪቶርያ ዋና መፍረሲ ዘሎ ጉጅለ ጉጅለ ህወሓት እዩ። ተፈናቃላይ ይእተው ሕጂ እውን ፅባሕ እውን ፌደራል መንግስቲ በሩ ክፍቲ እዩ። ስለዚ ኣብቲ ምእታው ማንም ምክንያቱም ዜግኡ እዩ። ፌደራል መንግስቲ ዜግኡ እናቀደመ ዘሎ ስርዓት እዩ። ብልፅግና ንማንም ዝክልክል ኣይኮነን። ንኩሉ ዜጋ ብማዕረ ዝርኢ ስርዓት እዩ ዘለና። ስለዚ ባዕልኹም ኣመሓድሩ ግልፂ እውን እዩ። እቲ ሪፈረንደም እውን ክውሰድ እንተኾይኑ ብልፅግና ኣብቲ ዝነበረ ውዕሊ ፕሪቶርያ እውን ተሰማሚዖም እዮም። ብግልፂ ኣቐሚጥዎ እዩ ዘሎ። ተፈናቃላይ ናብ ዓዱ ይኣቱ፣ 2 ዓመት ድዩ ተረጋጊኡ ይነብር፣ ብድሕሪ እንታይ ይፍፀም? ሪፈረንደም ይግበር። ምንም ዘረዳድእ የብሉን እኮ። መለስ ትግራዋይ ድዩ ኣምሓራይ ኣነ እየ ዝፈልጦ። ንሶም ኣይኮኑን ክመርፁለይ ዝኽእሉ። ህወሓት ኣይኮነትን ንዓይ ክትውስነለይ ትኽእል። ስለዚ ናይቲ ንሶም ዝበልዎ እዚ ዘጠራጥር የብሉን። ብትግርኛ እናዘረበ ንሶም ንስኻ ኣምሓራይ ኢኻ ትግራዋይ ኢሎም ክውስኑለይ እውን ኣይክእሉን እዮም። ስለዚ ተፈናቃላይ ንኸይኣቱ ዓጊትና ውዕሊ ፕሪቶርያ እውን ዘፍርስ ዘሎ ጉጅለ ጉጅለ ህወሓት እዩ። እዚ ኣሸባሪ እዩ ክብል እየ ዝደሊ። ተፈናቃላይ ከዓ ናይ ምእታው ፅባሕ ይኹን ድሕሪ ፅባሕ ፌደራል መንግስቲ ዝግጁ እዩ ንኸእቱ። ርክብ ሃገራት ምስ ሃገራት ብሕገ መንግስቲ ኢትዮጵያ ጉዳዩ ናብ ፌደራል ኮይኑ እናሃለየ እቲ ጉጅለ ግን ባዕሉ ብፍላይ ፅምዶ ብዝብል ምኽንያት ምስ ግዳማውያን ሓይልታት እናተፃመደ መንእሰይ ኣደዳ መሸጣ ገይርዎ እዩ ዝርከብ እሞ ኣብዚ ብፍላይ ኣብዚ ቀረባ እዋን እናተሰምዐ ዝርከብ ምስ ኣብ ሱዳን ዝርከብ ዕጡቕ ሓይሊ ብቀጥታዊ ብዘይኮነ ርክብ ብምፍጣር መናእሰይ ተጋሩ ኣብ መሸጣ ወይም ንመሸጣ ተዘርጊሖም ይርከቡ ዝብል ዝተፈላለዩ ሓበሬታታት እናወፂኦሞ ዝርከቡ። ኣብዚ ዘለካ ሓበሬታ እንታይ ይመስል? እዚ ምንም ቅድሚ ሕጂ እውን ዓው ኢልና ከይንዛረቦ ከም ልብኻ ስለ ዝሓምም ነቲ ዘሎ ቁስሊ ከይብል ብዝብል እዩ፣ ሓደ ግዜ ዶ ክስተኻኸሉ ብዝብል እምበር ተደጋጋሚ ንመኽረሉ ሓሳባት እዩ ነይሩ። ሕጂ ግን ብግልፂ ወፂኡ ዘሎ ኣብ ሚድያ እውን ርኢናዮ ኢና ዘለና። እዚ ስርዓት እዚ ካሊእ ኣይትረፍ ተፈናቒሉ ናብኡ ዝተሰደደ ንሱዳን ሸይጡ ብከንቱ ሞት ዘሙቶም ዘሎ እዩ። ኣብ ኩናት ሱዳን ኣእትዩ ህይወቶም ብከንቱ ክጠፍኡ ዝገበረ እዩ ስርዓት እዚ። እዚ ጉጅለ እዚ፣ እዚ ኣሸባሪ ብገንዘብ እዩ ዝሸጦም ዘሎ። ካብኣቶም ብዙሕ ዶላራት እዩ ዝሓፍስ። ነዚ ትውልዲ ከዓ የምክን ኣሎ ማለት እዩ። ትውልዲ ከንቱ ሞት፣ ነቲ ኣማወትኻ እውን እኮ ሓደ ሓደ ግዜ መኪና ተጋጭኻ ክትመውት ትኽእል ኢኻ፣ ሞት ከም ዘሎ ኮይኑ። ግን ንምንታይ ኢኻ ትመውት ዘለኻ ኸ? ኣብ ምንታይ ቢልዎም ኣለዉ? ነዚ እየ ዝብለካ፣ እዚ ኣሸባሪ እውን እኮ ክንእሶ እዩ። መገዛ ዜግኡ ሸይጡ ናብ ኩናት፣ ናይ ካልኦት ኩናት ዘእቱ፣ እሞ ኸዓ ነናይ ባዕሎም ዘለዉ ኩናት። ሱዳን፣ ክልቲኦም ሱዳናት ንዓና ጽቡቓት፣ ሱዳን ሱዳን እዩ። ጽባሕ ካልእ ክሕረቑ እዮም ሰባት እዚኦም። ስለዚ ንመን እዩ ሓደጋ ቀጻሊ? ኣብ ልዕለኡ ዘሎ ተፈናቓላይ እዩ ሓደጋ ከብጽሐሉ ዝኽእል። ምኽንያቱ ክልቲኦም ድሕሪ ተዓሪቖም ጣልቃ ኣቲኻ ዘለኻ ንስኻ ኢኻ ብግዲ ተሰዲዱ ዘሎ። ስለዚ በዚ ሰንኪ እዚ ዓሌታዊ ጉጅለ መንእሰይ ትግራይ ተሸይጡ ታሪኽ ይቕረ ዘይብሎ፣ ታሪኽ ይቕረ ዘይብሎ ብዶላራት ህይወት መናእሰይ ናብ ዕዳጋ ቁማር ኣእትዩ ይርከብ ኣሎ። እዚ ብሕጊ ንሕና ጥራይ ኣይኮነን፣ ዓለም መንግስታት ጥራይ ኣይኮነን፣ ፈደራል መንግስቲ ብሕጊ ሓቶ ዝግብኦ እዩ። ተደጋጋሚ ሱቕታ ኣቢሉ ኣሎ። ምክንያቱ ሓደ ቪድዮ ዝኣክል መረጃ ወፂኡ ኣሎ። ብዙሕ መርትዖታት ኣለና እዩ። ስለዚ ኣብኡ ዘሎ መናእሰይ እውን ንፈልጦም ኢና ንሕና። ኣሕዋትና እዮም። ንሓደጋ ሸይጥዎም ዘሎ ካልኦት ኣይኮኑን እዮም። ስለዚ እዚ ኣሸባሪ እዚ ንሃገር ጠንቂ እዩ። ፈደራል መንግስቲ ቶሎ ካብቲ ዘለዎ ክዓልየሉ ዝኽእል መንገዲ ከመቻችወልና ይግብኦ። ኣነ ንባዕለይ ተቓሊሰ ኣትየ ክቃለስ እየ ዝደሊ። ፈደራል መንግስቲ ፃውዒት ተገይርለይ ነዚ ስርዓት እዚ ንምእላይ፣ እዚ ኣሸባሪ እዚ ጉጅለ ንምእላይ ፅባሕ ሎሚ ኣይብልን እየ። ወዲያውን ምንም ሻንጣይ ዘብሎ የለን። ዓደይ ኣትየ እዚ ስርዓት እዚ ክሳብ መጨረሻ ናብ ሕጊ ዝቐርበሉ ቃልሲ ክገብር ዝግጁ እየ። ኣብዚ ሕዚ ሰዓት ኣብ ትግራይ ተፈጢሩ ዘሎ ቅልውላው ብሕታዊ መፍትሒ እዩ ትብሎ ሓሳብ ተልዩ ንኣኻ ዕድል ክበካ ኣይተ ብስራት፣ ኣይተ መለስ። ብሕታዊ መፍትሒ ሕጂ እውን ፅባሕ እውን እቲ ንግዜያዊ ምምሕዳር ውዕሊ ፕሪቶርያ ዘፈተነ ጉጅለ ብዘይ ግዜ ምብኻን ናብ ሕጊ ምቕራብ ክእለይ በቃ። በቃ ኣስቸኳይ ፈደራል መንግስቲ ኣስቸኳይ ፃውዒት ይቕርበልና፣ ነዚ ስርዓት እዚ ብዘይ ምሕረት ክእለ እዩ ዝግብኦ። በቃ እዚ ጉጅለ እዚ ንትግራይ ጥራይ ኣይኮነን እኮ፣ ንኢትዮጵያ ሓደጋ እዩ። ኢትዮጵያ ኣብዚ ሕጂ እዋን ረኺባቶ ዘላ ጸጋ ንኽተፍርስ እዩ እኮ ዝቃለስ ዘሎ ስርዓት እዚ ጉጅለ እዚ። ካሊእ ይትረፍ ጽምዶ ኢሉ ፈጢሩ ንህዝቢ ኢትዮጵያ ስግኣት፣ ንህዝቢ ትግራይ ከዓ ህልውና ምብትታን እንዳገበረ ዘሎ ጉጅለ እዩ። መንእሰይ ትግራዋይ ይበርስ እዩ ዘሎ። ስለዚ ግዜ ክንህቦ ኣይግባኣና ባህላ እየ። ስለዚ እቲ ኣብ ናይ ሰላም ሓይልታት ትግራይ እውን ጽቡቕ ይኸዱ ስለ ዘለዉ፣ እቲ ምንቅስቃስ ናብ ጽቡቕ ደረጃ በፂሑ ስለ ዘሎ፣ ፈደራል መንግስቲ ህፁፅ ህፁፅ ፃውዒት ገይሩ ንዚ ኩሉ ትግራዋይ ናብ ለውጢ መንገዲ ንኸደሉ፣ እዚ ስርዓት ዝእለየሉ ኣስቸኳይ መፍትሒ ክህበና ይግብኦ ባህላ እየ። ብጣዕሚ ጽቡቕ። ኣይተ መለስ ብስራት፣ ዝነበረካ ምሳና ጻንሒት ብስም ተመልከትቲ እናመስገንኩ፣ ንኻሊእ ግዜ እውን ስፍሕ ብዝበለ ብተደጋጋሚ ከም እንራኸብ ትምኒተ እዩ። ያው ናይ ኩሉ ግዜ ተሓባባሪና ስለ ዝኾንካ፣ ያው ገዛኻ ማለት እዩ እቲ ሚድያ። ስለዚ ኣብ ጎንና ከም ትኾን በዓል ሙሉእ ተስፋ እየ ማለት እዩ። የቐንየለይ፣ ኣኽቢርኩም ናብዚ ስለ ዘቕረብኩኒ ካብ ልቢ የመስግን። ለውጢ እውን ከም ዝህልዎ ርግፀኛ እየ። ህዝብና ሰሚዑ ናብ ፅቡቕ ነገር ክበፅሕ እዩ። የቐንየለይ። እምበኣርከስ ክቡራት ተመልከትና፣ ብዛዕባ ህልው ኩነታት ትግራይን እዛ ሃገርን ኣመልኪትና ምስ ዲያስፖራን ኣክቲቪስትን ደላይ ለውጥን ኣይተ መለስ ብስራት ዝነበረና ፃንሒት ነዚ ይመስል ነይሩ። ንምክትታልኩም እናነኣድና የቐንየልና።